እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌበን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ብመጀመርያ ንኹሉ ኣማን ክርስትና ዝኾነ ህዝብና ብፍላይ እንኳዕ ጾመ ልጓም ፈትሓልኩም እናበልና ንመላእ ህዝቢ ኤርትራ ብሓፈሻ ድማ ርሑስ ቅንያት በዓል ፋሲካ ንምነ። ንሎሚ ዓርቢ 10 ሚያዝያ 2015 ኢሉ ዝተዳለወ መደብና እምበኣር ብዜና ውሽጢ ሃገር ክንፍልሞ ኢና። ቀጺልና ራእይን መትከላትን መድረኽ ሃገራዊ ዘተን፣ ምርጫ መሰል ደኣ እምበር ዝትኮብ ዕድል ኣይኮነን፣ ከምኡ እውን ቃልሲ ምቅላስ እዩ ዝብሉ ዓንቀጻትን ኣከታቲልና ክንደግመልኩም ኢና። ሰናይ ምክትታል። ኣሰይ ኣሰየ መዋዕልተየ፣ ኣሆ ኦሆየ ማሕሳኣተየ፣ ኣደ ጣዕሞተይ ሃብኒ ክወፍር ናብ መሓስኣተይ፣ ቀትሪ ኣይምለስን እየ ንገዛ ምስአኒ መዓለይ። በቃ እምቢ እናበላ ኣደ ድሕረይ ፍቕረን ኣሕዲሩለይ፣ ጠጠም ከውርደለን ቆራሪፀ ብበሊሕ ምሳረይ። ድቃስ ስኢነ ዘለኹ ብሕርቃን ናይ በቐዳማይ፣ ነብሪ ጫካ ወሲድዋ እታ ዝፈትዋ ጽብቕቲ ጓል ዕምበብ ጤለይ። ድቃስ ስኢነ ዘለኹ ብሕርቃን ናይ በቐዳማይ፣ ነብሪ ጫካ ወሲድዋ እታ ዝፈትዋ ጽብቕቲ ጓል ዕምበብ ጤለይ። ዕምበብ ዘላ መሲልዋ እታ ጓላ ኣብ ደንበ ተዕበርግር፣ ኣፍ ከፊታ ዘይትዛረብ እምበር ረኺባያ ሽግር። ዕምበብ ወላዲት ክንሳ ኣፈራይት ኣብ ጸባ ኣዛዊት፣ ብሰንኪ ሜላዋ ሓያል ነብሪ ተጸዊዓ ግርዲድ። ኣሰይ ኣሰየ መዋዕልተየ፣ ኣሆ ኦሆየ ማሕሳኣተየ፣ ኣደ ጣዕሞተይ ሃብኒ ክወፍር ናብ መሓስኣተይ፣ ቀትሪ ኣይምለስን እየ ንገዛ ምስአኒ መዓለይ። በቃ እምቢ እናበላ ኣደ ድሕረይ ፍቕረን ኣሕዲሩለይ፣ ጠጠም ከውርደለን ቆራሪፀ ብበሊሕ ምሳረይ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ድኹም ፊናንሳዊ ምሕደራ ስርዓት ህግደፍ ኣብ ውሽጢ ሃገር ንዝርከብ ህዝብና ኣብ ከቢድ ማላዊ ቅልውላው ሸሚምዎ ከም ዘሎ ተሓቢሩ። ፖሊስ ኤርትራ ጸጥታዊ ምርግጋእ ከስፍን ናብ ዘይኽእል ውሱን ትካል ተቐይሩ ከም ዘሎ ተገሊጹ። ኣብ መላእ ሃገር ዝርከብ ተኸታሊ እምነት ክርስትና ህዝብና ዝወርሐን ናይ ጾምን ጸሎትን መዓልትታት ነቲ ኣብ ልዕሊ ስርዓት ህግደፍ ኣበሪኽዎ ዘሎ ጽልእን ራሕቕን ዘመስክራ ምንባረን ተገሊጹ። ዝርዝር ዜና። ዝሕቱል ፊናንሳዊ ምሕደራ ስርዓት ህግደፍ ኣብ ውሽጢ ሃገር ንዝርከብ ህዝብና ኣብ ከቢድ ማላዊ ቅልውላው ንኽሽመም መሰረታዊ ጠንቂ ኮይኑ ምህላው ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊዖም። ምንጭታትና ኣብ ሓበሬታኦም ኣብ ሰራዊት ዝርከቡ ዜጋታትና ክሳብ ናይ 3 ወርሒ ደሞዞም ዛጊት ከም ዘይተኸፍሉ፣ ከም ሳዕቤኑ ድማ ሓያል ነድርን ቁሉዕ ተቃውሞታትን ይብርኽ ምህላው ብምምልካት ዝበዝሑ ኣባላት ብዘይ ፍቓድ ሓለፍቶም ኣሃዱታቶም ጠጠንጢኖም ናብ ስድሮም ይመጹ ከም ዘለዉ ኣገንዚቦም። ኣባላት ሰራዊት ንምንታይ ንኽንድዚ ዝኣክል ግዜ ደሞዞም ከም ዝተኸልኡ ብቐጥታ ንሓለፍቶም ኣብ ዝሓትሉ ዝወሃቦም መልሲ ንጹር ከም ዘይኮነ፣ ካብ ሓያሎም ምስ ፊናንሳዊ ጽላት እቲ ስርዓት ቅርበት ዘለዎም ወገናት ይዝረብ ከም ዘሎ ግና እቲ ጠንቂ ርኡይ ሕጽረት ሃገራዊ ባጤራ ናቕፋ ከም ዝኾነ ክርዳእ ተኻኢሉ ኣሎ። ንቁልፊ ትካላት ስርዓት ህግደፍን ዶባትን ዝሕልዋ ናይ ዘለዋ ኣሃዱታት ኣባላት እውን ሓንቲ ወርሒ ብዘይ ደሞዝ እናተሳገሩ ዕማሞም የካይዱ ከም ዘለዉ ወሲኾም ዘተሓሳሰቡ ምንጭታትና፣ በዚ ጉዳይ እዚ ኣብ ውሽጢ ሰራዊት ፍኸም ዝብል ዘሎ ዘይዕጉብነት ኣብ ዝሓጸረ እዋን ከይነተጎ ከም ዘይተርፍ ይእምቱ ኣለዉ። ብልጡቕ ምሕደራ ስርዓት ህግደፍን ፊናንሳዊ ትካላቱን ልዕሊ ካልእ እዋን እምንቶኡ ኣጉዲሉ ዝርከብ ህዝቢ ብሓፈሻ፣ ነጋዶን ወነንቲ ናይ ብሕቲ ትካላትን ድማ ብፍላይ ገንዘባዊ ትሕዝኦም ናብ ንብረት እናቐየሩ ኣብ ገዝኦም ከቐምጡ ይረኣዩ ከም ዘለዉ ወሲኾም ዝጠቐሱ ምንጭታት ድምፂ መድረኽ፣ ህዝቢ ኣብ ባንክታት እቲ ስርዓት ገንዘቡ ካብ ምቕማጥ ብምሕያቡ ንስእነት ባጤራ ናቕፋ ነዳዲ ወሲኹሉ ምህላው ኣተሓሳሲቦም። ህዝቢ ካብ ናይ ሕሳብ ባንክታቱ ልዕሊ 10,000 ናቕፋ ከየውፅእ ተኸልኪሉ ምህላው ስርዓት ኣስመራ ብዋሕዲ ሃገራዊ ባጤራ ተሰኒፉ ከም ዘሎ ዘመስክር ከም ዝኾነ እዮም ናይ ቀረባ ተዓዘብቲ ክሕብሩ ጸኒሖም። ብኻልእ ወገን እውን ስርዓት ህግደፍ ነቲ ኣብ ውሽጢ ሃገር ከም ዘይፍቀድን ኣብኡ ክነጥፍ ዝጸንሐ ዜጋ ድማ ከቢድ ስጉምቲ ከም ዝውሰደሉን ክምድረሉ ዝጸንሐ ምሽራፍ ናይ ወጻኢ ባጤራታት ብመንገዲ ጸሊም ዕዳጋ ኣብዚ እዋን እዚ ባዕሉ ብዝዓሰቦም ዜጋታት ብጋህዲ ይሰርሓሉ ከም ዘሎ ተፈሊጡ። ብፍላይ መጠን ሸርፊ ዶላር ኣሜሪካ ኣዝዩ ዛይዱ ንሓንቲ ዶላር ኣሜሪካ ልዕሊ 53 ናቕፋ ትሽረፍ ምህላዋ ዘመልከቱ ምንጭታትና፣ ስርዓት ህግደፍ ኣብ ውሽጢ ሃገርን ዞባናን ተሓባበርቲ እናመልመለ ከም ሓዋላ ንዝኣመሰሉ ንጥፈታት ባዕሉ ተተሓሒዝዎም ከም ዘሎ ኣጋሊጾም። እቲ ስርዓት ኣብ ከም ሰሜን ሱዳን፣ ደቡብ ሱዳን፣ ኡጋንዳ፣ ኣንጎላን ካልኦት ሃገራትን ልዑል ቁጽሪ ሓዋሎ ኣዋፊሩ ይነጥፍ ከም ዘሎ፣ ነቲ ኣብዘን ሃገራትን ሃገራት ምዕቡል ዓለምን ካብ ዝነብሩ ኤርትራውያን ናብ ውሽጢ ሃገር ናብ ዝርከቡ መቕርቦም ዝለኣኽ ገንዘብ ድማ ብመንገድቶም ዝመልመሎም ዕሱባት ኣቢሉ ከውፍር ልዕሊ ካልእ እዋን ኣበርቲዑ ይሰርሕ ከም ዘሎ እዩ ክዝረብ ጸኒሑ። ምዚ ኣብ ዝቃረብ ዜና፣ ዋጋታት ሃለኽቲ ነገራትን ጥሪትን ሰማይ ዓሪጉ ብምህላው፣ ነቲ ሰሪሑን ረሃጹ ፍሲሱን መሃይኡ ዝኽላእ ዘሎ ህዝብን ሰራዊትን ሃይማኖታዊ በዓላቱ ብንኡስ ሩፍታ እኳ ከየጽምብሎ የጻገም ምህላው ምንጭታትና ኣገንዚቦም። ብፍላይ ዋጋታት ጤለ በጊዕ ካብ 5 ክሳብ 9,000፣ ዋጋ ደርሁ ድማ ክሳብ 650 ናቕፋ በጺሑ ብምህላው፣ ነቲ ሃይማኖታዊ በዓላቱ ሕሩድ ከይበተኸን ደም ከየንቅዐን ልቡ ዘይመልኣሉ ህዝብና ልማዱ ዘስእን ከም ዝኾነ ዘተሓሳሰቡ ወገናት፣ እዚ ተርእዮ እዚ ነቲ ኣብ ልዕሊ ስርዓት ኣስመራ ዘለዎ ጽልኢ ዘግድድ ዘሎ ህዝብና ተወሳኺ ድፍኢት ዝፈጥር ከም ዝኸውን ይእምቱ ኣለዉ። ፖሊስ ኤርትራ ጸጥታዊ ምርግጋእ ከስፍን ናብ ዘይኽእል ውሱን ትካል ተቐይሩ ከም ዘሎ ምንጭታት ድምፂ መድረኽ ነቲ ካብ ህዝቢ ዝሕየል ዘሎ ምዕዝምዛማት ምርኩስ ብምግባር ኣቃሊሖም። እቲ ናብ ሕሉፍ መጋበርያ ስርዓት ህግደፍ ተቐይሩ ዘሎ ጸጥታዊ ጽላት ንድሕነት ህዝብን ዘቤታዊ ርግኣትን ምስራሕ ካብ ዝገድፎ ነዊሕ ዓመታት ኣውፂሩ ከም ዘሎ ዘመልከቱ ምንጭታትና፣ ቀዳማይ ዕላምኡ ንቐጻልነት እቲ ስርዓት ኣብ ዘህጥሩ መዳያት ተሓጺሩ ምህላው ተሓሳሲቦም። ሓለፍቲ መደበራት ፖሊስ ኣበየ ከባቢታትን ኣብያተ ትምህርትን እናዞሩ ኣብ ዘካየድዎ ዘለዉ ኣኼባታት ካብ ህዝቢ ብሓፈሻ ካብ ተምሃሮ ድማ ብፍላይ ከበድቲ ብድሆታት ይገጥሞም ምህላው ወሲኾም ዝጠቐሱ ምንጭታትና፣ ዝበዝሑ ኣኼባታት ምፍርራሃት ብዝበዝሖም መደረታት እቶም ሓለፍቲ ከም ዝዕጸዉ ኣገንዚቦም። ኣባላት ፖሊስን ጸጥታን ንባዕሎም ኣብ ከቢድ ብልሽውና ተሸሚሞም ብምህላዎም፣ ኣብ ልዕሌኻ ገበን ተፈጺሙ ናብ መደበር ፖሊስ ኬድካ ፍታሕ ክንሰኣልካ ዘሎ ዕድል እቲ ዝተሓተ ኮይኑ ምህላዉ እዮም ናይ ቀረባ ተዓዘብቲ ዘተሓሳስቡ። ኣብ ሰፊሕ ከባቢታት ሃገር ሰፊኑ ብዘሎ ከቢድ ማሕበራዊ ሕሰም፣ ስርቅን መቕተልቲ ዝተሓወሶ ዝረፋን እናሳዕረረ ይኸይድ ምህላዉ ዝፍለጥ ኮይኑ፣ ፖሊስን ኣባላት ጸጥታን ስርዓት ህግደፍ ነዚ ከም ዘይቅጽ ሓላፍነቶምን ተልእኾኦምን ወሲዶም ንምግትኡ ዘካየድዎ ዕቱብ ስራሕ ከም ዘየለ እዩ ዝንገር። ስርዓት ህግደፍ ህዝቢ ብሕሰም ተዳፊኡ ኣብ ነንሕድሕዱ ክባላዕ እሞ ዓበይቲ ሃገራዊ ሕቶታትን ዛዕባታትን ከየልዕል ብምባል ገበናትን ዓመጻትን ቅልጡፍ ፍታሕ ንኸይርከቦም ልዕሊ ካልእ እዋን ይጽዕት ምህላዉ ይፍለጥ። ኣብ መላእ ሃገር ዝርከብ ኣማን ክርስትና ህዝብና ዝወርሐን ናይ ጾምን ጸሎትን መዓልትታት ነቲ ኣብ ልዕሊ ስርዓት ህግደፍ ኣበሪኽዎ ዘሎ ጽልእን ራሕቕን ዘመስክራ ምንባረን ተገሊጹ። ምንጭታት ድምጺ መድረኽ ነዚ ሎሚ 10 ሚያዝያ 2015 ዝኽየድ ዘሎ ተዝካር ዓርቢ ስቕለት ኣመልኪቶም ኣብ ዘመሓላለፍዎ ሓበሬታ፣ ህዝቢ ኣብ ልዕሊ እቲ ስርዓት ዘለዎ ዘይምትእምማን በቲ ናብ ፈጣሪኡ ዘብጽሖ ዘሎ ናይ ረድኤት ግሁድ ጻውዒትን ምህለላን የንጸባርቖ ምህላዉ ኣረዲኦም። ስርዓት ህግደፍ ኣብ ልዕሊ ህዝብና ዘውርዶ ዘሎ ኣደራዕ ነዊሑን ቀይዱ በቲኹን ምህላዉ ዝፍለጥ ኮይኑ፣ ህዝቢ ንተቓውሞኡን ዘይዕጉብነቱን ካብ ወፍርታት እቲ ስርዓት ነብሱ ብምእላይን ደገፉ ብምቑጣብን ክውን ይገብር ምህላዉ ይፍለጥ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ኣሆየ ማሕሰኣተየ ኣደ ጠዓሞተይ ሃብኒ ክወፍር ናብ መሓሰኣተይ ቀትሪ ኣይምለስን እየ ንገዛ ምስአኒ መዓለይ በቃ እምቢ እናበላ ኣደዲሕረይ ፍቕረን ኣሕዲሩለይ ቀደም ከውርደለን ቆራሪጸ ብበሊሕ ምሳረይ። ድቃሴ ስኢነ ዘለኹ ብሕርቃን ናይ በቐዳማይ ነብሪ ጫካ ወሲድዋ እታ ዝፈትዋ ጽብቕቲ ጓል ዕምበብ ጤለይ። ድቃሴ ስኢነ ዘለኹ ብሕርቃን ናይ በቐዳማይ ነብሪ ጫካ ወሲድዋ እታ ዝፈትዋ ጽብቕቲ ጓል ዕምበብ ጤለይ። ዕምበብ ዘላ መሲልዋ እታ ጓላ ኣብ ደንበ ተዕገርግር ኣፍ ከፊታ ዘይትዛረብ እምበር ረኺባያ ሽግር። ዕምበብ ወላዲት ክንሳ ኣፈራይት ኣብ ጸባ ኣዛዊ ብሰንኪ ሜላዋ ሓያል ነብሪ ተጸዊዓ ግርዲ። እምቤ ትብል ኣላ ዕምበብ ጤልናየ ዓቕላ ጸቢብዋ ዋላ ስኢና። ኣቦኻ ኸሳኺ ሰሚዖም ዶ? ውሕር ነገሮም ዶ? ኣበይ ጠፊኣ ኢሉ ክቐጽዓ እንኸሎ ተናግፍኒ ዶ ኣደይ ብተሎ? ናበይ ዝወሰዳ እንታይ ከየብሉኻ ዳርጋ ሓለፉ ዶ? ውሕር ኣጆኻ። ባዕልኺ ንገርዮም ኣነስ ፈሪሐ ዳባ ሓጎይ ከይደ ክሓድር እየ። ቀልጥፍ ዝወደይ ከየድክሙኻ ባዕለይ ክስከሞ መቕጻዕቲ ጽቡኻ። ዛኪ እንታይ ኮይና እያ? ውሕር ወደይ ረኣያ። እምቤ ትብል ኣላ ዕምበብ ጤልናየ ዓቕላ ጸቢብዋ ጓላ ስኢና። ኣቦኻ ኸሳኺ ሰሚዖም ዶ? ውሕር ነገሮም ዶ? ኣበይ ጠፊኣ ኢሉ ክቐጽዓ እንኸሎ ተናግፍኒ ዶ ኣደይ ብተሎ? ናበይ ዝወሰዳ እንታይ ከየብሉኻ ዳርጋ ሓለፉ ዶ? ውሕር ኣጆኻ። ባዕልኺ ንገርዮም ኣነስ ፈሪሐ ዳባ ሓጎይ ከይደ ክሓድር እየ። ቀልጥፍ ዝወደይ ከየድክሙኻ ባዕለይ ክስከሞ መቕጻዕቲ ጽቡኻ። ኣሰይ ኣሰየ መዋዕልተየ ኣሆየ ማሕሰኣተየ ኣሰይ ኣሰየ መዋዕልተየ። ኣሆሆየ ማሕሳኣተየ። እዚ ድምፂ መድረኽ ኤርትራውያን እዩ። ራእይ መድረኽ ሃገራዊ ዘተ። መእተዊ። ህዝቢ ኤርትራ ናጽነት ንምምጻእ፣ ሰላምን ፍትሕን ራህዋን ንምስፋን ን30 ዓመታት መሪር ቃልሲ ኣካይዱ ከቢድ መስዋእቲ ናይ ድርብ ወለዶታት ከፊሉ። ታሪኻዊ ቅያ ሰሪሑ ሓያላት ዓለም ዘይተጸበይዎ ናጽነት ኣምጺኡ። ድሕሪ ናጽነት ግን ጽቡቕ ኣይረኸበን። ጻማ ቃልሱን ደበስ መስዋእቲ ዓሰርተታት ኣሽሓት ደቁን ስኢኑ። እቲ ብሕጊ ዘመሓድር መሰልን ክብረትን ዜጋታት ዝሕሉ ዴሞክራሲያዊ መንግስቲ ንምትካል ዝነበሮ ሃረርታ ኣይሰለጠን። ኣብ እዋን ናጽነት ኣደራዕ ባዕዳዊ መግዛእቲ ብሕሱም መግዛእቲ ደቂ ሃገር ተተኪኡ፣ ሃረርታ ሰላምን ፍትሕን ራህዋን ናብ ሕልሚ ቀትሪ ተቐይሩ። ምልኪ ተተኺሉ፣ ሕግን ስርዓትን ጠፊኡ፣ ውልቃዊ ዊንታን ብልሹው ምሕደራን ሰፊኑ። ሃገር ኣብ ሓደጋ፣ ህዝቢ ኣብ ሓሳረ መከራ፣ መንእሰይ ኣብ ከርተት ወዲቖም። መራሒ ስርዓት ህግደፍ መሰረታዊ ዕላማታት ቃልስን ሃረርታን ህዝቢ ኤርትራ ክሒዱ፣ ሕድሪ ሰማእታት ጠሊሙ። ኣብታ ለዋህ መሬት ኣብ ክንዲ ሰላም ህውከት ኮስኪሱ፣ ኣብ ክንዲ ፍትሒ ግፍዒ ኣንጊሱ፣ ኣብ ክንዲ ራህዋ ድኽነት ኣስፊኑ። ኣይፋል ንዝበለ ተሓጎም ክብል መሊሱ። መዋእል ንእስነቶም ምእንቲ ናጽነት ሃገርን ሓርነት ህዝብን ንዝተቓለሱ ጀጋኑ ሓርበኛታት ብዘይ ኣገባብ ኣሲሩ፣ ብዘይ ፍርዲ ቀፊዱ፣ ብናይ ጠቐነ ክሲ ኣብ ሸላታት ዒራዒሮ ብደዎም ምስ ህይወቶም እንከለዉ ቀቢሩ። ዳኛ ዘይብሉ ባዕሉ ከሳሲ፣ ባዕሉ ፈራዲ፣ ባዕሉ ቀታሊ። መንእሰይ ኤርትራ ዕድል ግቡእ ትምህርትን ንቡር ህይወትን ርጉእ ናብራን ተነፊጉ፣ ብስም ሃገራዊ ኣገልግሎት ኣብ ዕንክሊል ደረት ኣልቦ ግዱድ ዕስክርና ተጸሚዱ። ብድዐ ምሒር በዚሕዎ፣ ጾር ሓሳረ መከራ ኣመና ከቢድዎ፣ ኣብታ ዝፈትዋ ሃገሩ ጩራ ተስፋ መጻኢ ህይወቱ ስኢኑ፣ ኣብ ቅብጸት በጺሑ። ደም እናነበዐ፣ ዘፍቀሮም ስድራ ቤቱ ራሕሪሑ ሃጺሉ ክነፍጽ፣ ንነብሱ ኣብ ልዑል ሓደጋ እናውደቐ፣ ኣብ ጎረባብቲ ሃገራት ክዕቆብ፣ ናብ ፈቐዶ ኩርናዓት ዓለም ክፈልስ ተደፊኡ። ኣብ ዶባት ኤርትራ ብጥይት ኣሕዋቱ፣ ኣብ ምድረ በዳ ሰሃራ ብወቕዒ ጸሓይ፣ ኣብ ማእከላይ ባሕሪ ብሓደጋ ምጥሓል፣ ኣብ ምድረ በዳ ሲናይ ብኻራ ሸመቲ ኩሊት ተቐዚፉ። እቲ ኩሉ ቃልሲ፣ እቲ ኩሉ መስዋእቲ ነዚ ድዩ ነይሩ? ኣይፋሉ፣ ደጊም ይኣክል። ሓድነት ዕላማ ሓይሊ እዩ። ጥሙር ተቓውሞ ገታኢ የብሉን። ሜላ ፈላሊኻ ግዛእ ብሓደ ወገን፣ ክውንነት ተፈላሊኻ ተገዛእ ድማ በቲ ካልእ የብቅዕ። ኩሉ ዴሞክራሲያዊ ለውጢ ዝድግፍ ሃገራዊ ኤርትራዊ ውልቀ ሰብ ይኹን ጉጅለ ወይ ውድብ፣ ፍልልያት ፖለቲካዊ ኣረኣእይኡን ናይ ርሑቕ ፕሮግራሙን ብዘየገድስ፣ ኣብዛ ህሞት እዚኣ ኣብ ናይ ሓባር መደብ ስራሕ ሰሚሩ፣ ዕምሪ ምልካዊ ስርዓት ኢሳያስ ብምሕጻር ሃገር ንምድሓን ክብገስ መድረኽ ሃገራዊ ዘተ ይጽውዕ። መበገሲ ዕላማ መድረኽ ሃገራዊ ዘተ፣ ኣብ ኤርትራ ነዚ ሃገር ዝረግጽ፣ ህዝቢ ዝድህኽ፣ መንእሰያት ዘባርር ዘሎ፣ ኣብ ኩሉ መዳያት ዝፈሸለ፣ ብኹሉ መምዘኒታት ዝጠፈሸ፣ ዝከኣሎ ለኪሙ ንምጥፋእ ዝተዓጥቀ ስርዓት ኢሳያስ ኣሊኻ ንዝተጠልመ መብጽዓ ሰማእታት ምሕዳስ፣ ብውሽጢ ዝድርኽ፣ ንመላእ ህዝቢ ኤርትራ ዘሳትፍ፣ መሰረታውያን መሰላትን ሓርነታትን ዘኽብር ቅዋማዊ መንግስቲ ምትካል፣ ስልጣን ናብ ህዝቢ ምምላስ እዩ። ኣብ ደንደስ ውድቀት ሰንከልከል ዝብል ዘሎ ስርዓት እዩ እሞ፣ ሃየ ሓቢርና ንመክት፣ ኢደ ኢድና ነው ነብሎ። ዘለዓለማዊ ዝኽሪ ንኹሎም ሰማእታትና። ኩነታት ኤርትራ። ኣብዚ እዋን እዚ ኣብ ኤርትራ ኩሉ ውሳኔታት ናይ ምውሳድ ስልጣን ኣብ ሓደ መራሒ ዝጸዓቐሉ ውልቀ ምልካዊ ምሕደራ እዩ ዘሎ። እቲ ብ1997 ብኣላይነት ናይቲ ኣብ ስልጣን ዘሎ ህዝባዊ ግንባር ንዴሞክራስን ፍትሕን ወይ ህግደፍ ዝጸደቐ ቅዋም ካብ መዓላ ተወጊኑ፣ እቲ ብዴሞክራስያዊ መንገዲ ኣብ ዝጸደቐ ሃገራዊ ቅዋም ተመርኲሱ ምርጫ ክሳብ ዝግበር ከም መሰጋገሪ ሓጋጊ ኣካል ከገልግል ብህዝባዊ ግንባር ሓርነት ኤርትራ ኣብ 1993 ዝቖመ ኣካል እውን ፈሪሱ እዩ። ክፍልታትን ትካላትን ናይቲ ግንባር ከኣ ምእንቲ ግብራዊ ዕላማታት ንልዕሊ 10 ዓመት ህላውነቶም ጠፊኡ ኣሎ። ስለ ዝኾነ እቲ ፕሬዚደንት ነዛ ሃገር ብዘይ ዝኾነ ሕጋዊ ይኹን ትካላዊ ቀይድታት ብፍጹም ብሕትውና ስልጣን እዩ ክመርሓ ዝርከብ ዘሎ። ቁጠባ ናይቲ ሃገር ብመንገዲ ናይ ቀረባ መጋበርያታት ናይቲ ፕሬዚደንት ሙሉእ ብሙሉእ ኣብ ትሕቲ ውልቃዊ ምቁጽጻሩ ኣትዩ፣ እቲ ኣብ ወጻኢ ካብ ዝርከቡ ቤተሰብ ብሓዋላ ዝለኣኽ ገንዘብ ጨቐም እናበለ ዝነብር ህዝቢ ምረት መነባብሮ ምጻር ስኢኑ ናይ ኩፖን ወይ ከኣ ናይ መቑንን ቁጠባ ኮይኑ ካብ ምዕባለ ተዓጊቱ ተሪፉ ኣሎ። ኤርትራ ክሳብ 70 ዓመት ዝዕድሚኦም ዜጋታት ዝዕስክሩላ ኣብ ቀጻሊ ኩነተ ኲናት እትርከብ ሃገር ኮይና ትርከብ። ህይወቶም ኣብ ቀጥታዊ ምቁጽጻር መንግስቲ ምንባሩ ዝመረሮም መንእሰያት ኤርትራ ካብቲ ሃገር መዓልታዊ ይበሩ ኣለዉ። ገለ ካብኣቶም ዕቑባ እኳ እንተረኸቡ፣ ዝበዝሑ ክጽወር ንዘይኽእል ምረት እንተላይ ዘይሕጋዊ ምስግጋር ደቂ ሰብ ተቓሊዖም ኣለዉ። ኣዝዮም ብዙሓት ሲቪላዊ መነባብሮኦም ዝመርሑ ዝነበሩ ሰባት እውን ብዘይ ዝኾነ ሕጋዊ መስርሕ ኣብ ኣብያተ ማእሰርቲ ተቐይዶም ይርከቡ። ኤርትራውያን ነዚ ዘይቅቡል ኩነታት ሃገርን ህዝብን ብቐጻሊ ክብድህዎ ይረኣዩ። ኣብዚ እዋን እዚ ኣብ ውሽጥን ወጻእን ውዱብ ተቓውሞ ኣሎ። እቲ ኣብዚ ቀረባ እዋን ናይቲ እንኮ ውዱብ ህላዌ ዘለዎ ትካል እታ ሃገር ዝኾኑ ገለ ኣሃዱታት ሰራዊት ሓይሊ ተጠቒሞም ቅዋማዊ መንግስቲ ክትከልን ኩሎም ፖለቲካዊ እሱራት ክፍትሑን ብዓውታ ምጥላቦም ኣብ ልዕሊ እቲ ስርዓት ዘሎ ተቓውሞ ክሳብ ክንደይ ሰጒሙ ከም ዘሎ ዘርኢ እዩ። ኣብዚ ዓመፅን ጸቕጥን ኣብ ጥርዚ በጺሑ ተቓውሞ እናገንፈለ ዝኸደሉ ዘሎ ግን ከኣ ኣብ ውሽጢ ሃገር ቁሉዕ ፖለቲካዊ ምንቅስቓስን ውደባን ዳርጋ ፈጺሙ ዘይከኣለሉ ናብ ዴሞክራስያዊ ስርዓት ንምስግጋር ዝሕግዝ ትካላዊ ቅርጽታት ዘይብሉ ኩነታት ለውጢ ምምጽኡ ዘየማትእ እኳ እንተኾነ ሃንደበታዊ ፖለቲካዊ ውድቀት ከስዕቦ ዝኽእል ሓደጋ ዝፈጠሮ ስግኣት እውን ስለ ዘሎ ነቲ ለውጢ ደም ምፍሳስን ዕግርግርን ብዘወግድ መንገዲ ንምምሕዳሩ እዋናዊ ጽምዶ የድሊ። ምእንቲ እዚ ኣብዚ እዋን እዚ ሓደ ጉጅለ ኤርትራውያን ግዱሳት ደገፍቲ ዴሞክራስያዊ ለውጢ ዝኾኑ ኤርትራውያን ኣብ ኤርትራ ውዱብ ሰላማዊ ፖለቲካዊ ለውጢ ንምምጻእ ሓቢሮም ክሰርሑ ከም መቀላጠፊ ክዋሳእ ወሲኑ ኣሎ። ዕላማ ነቲ ብኤርትራ ዘሎ ውልቀ ምልካዊ ስርዓት ኣብ ቅዋም ዝተመስረተ ማዕርነታዊ መሰላት ኩሎም ዜጋታት ብዘውሕስ ዴሞክራስያዊ ናጽነቶምን ሰብኣዊ መሰላቶምን ዘኽብር ዝተደላደለ ተጠቃምነት ማሕበራዊ ኣገልግሎታት ዝህብ ገዛእ ርእሶምን ሃገሮምን ዘማዕብልሉ ማዕረ ዕድል ዝኸፍት ኣብ ቅዋም ዝተመስረተ ውሕስነታት ዘለዎ ማዕርነታዊ ምምሕዳራዊ ቅርጺ ንምትካእ ኣብ ውሽጥን ወጻእን ዝርከቡ ኤርትራውያን ደገፍቲ ዴሞክራሲ ብሓባር ከም ዝንቀሳቐሱ ንምግባር መቀላጠፊ ኮይኑ ይሰርሕ። መትከላት ሓደ፣ ኤርትራ ኣብ ትሕቲ ፍጹም ውልቀ ምልኪ እያ ትርከብ። ህዝብን ሃገርን ካብ ቀጻሊ ስቅያትን ዕንወትን ንምድሓን ከኣ ናብ ዴሞክራሲ ምስግጋር ህጹጽ ኣድላይነት ኣለዎ። ክልተ፣ ብሰላማዊ መንገዲ ለውጢ ንምምጻእ ኩሉ ዘድሊ ዘበለ ጻዕሪ ክግበር ይግባእ። ሰለስተ፣ እቶም ለውጢ ንምምጻእ ዘድልዩ ወድዓውያን ኩነታት ተማሊኦም እኳ እንተለዉ፣ እቲ ኣብ ኤርትራ ዘሎ ፖሊሳዊ ስርዓት ዝፈጠሮ ሕሉፍ ቀይድታት ኣብ ውሽጢ ኤርትራ ቁሉዕ ህዝባዊ ምንቅስቓስን ውደባን ስለ ዘይፍቀድ፣ ነቲ ኣብ ወጻኢ ዘሎ ተዛማዲ ናጽነት ኣብ መዓላ ደገፍ ናይቲ ኣብ ውሽጢ ሃገር ብስቱር ዝካየድ ዘሎ ውደባን ምድላዋትን ምውዓሉ ህጹጽ ኣድላይነት ኣለዎ። ኣርባዕተ፣ እዚ ብስልጣን ዘሎ ፕሬዚደንት ተሓታቲ ናይዚ ኣብ ሃገርና ዘሎ ውልቀ ምልክን ኣብ ልዕሊ ህዝብናን ሃገርናን ዘውረዶ ጉድኣትን ስለ ዝኾነ ኣካል ናይቲ ለውጢ ክኸውን ትጽቢት ኣይግበረሉን። ሓሙሽተ፣ ኣብ መስርሕ ዴሞክራሲያዊ ለውጢ ዝሳተፉ ኣብ ላዕለዋይን ማእከላይን ወተሃደራዊ ጽፍሕታት ዘለዉ መኮንናትን ከምኡ እውን ካልኦት ሰበ ስልጣን መንግስቲ ኣካል ለውጢ ክኾኑ ይኽእሉ። ህዝብን ሃገርን ካብ ጥፍኣት ንምድሓን ኩሎም ዴሞክራሲያዊ ስርዓት ንምስፋን ዝድግፉ ባእታታት ክሕቀፉ ኣለዎም። ሽዱሽተ፣ ለውጢ ኣብ ውሽጢ ሃገር ብዝርከቡ ለውጢ ንምምጻእ ዝተወፈዩ ባእታታት እናተመርሐ ካብ ውሽጢ ሃገር እዩ ዝመጽእ ዝብል እምነት ኣለና። ከምዚኦም ዝኣመሰሉ ውፉያት ከም ዘለዉ እውን ንተኣማመን ኢና። ደም ምፍሳስ ዘይብሉ ቅልጡፍ ለውጢ ክምዝገብ እንተኾይኑ፣ እቲ ኣብ ውሽጢ ሃገር ዝካየድ ጻዕሪ ኣብ ወጻኢ ናይ ዝርከቡ ውዱባት ኣካላት ኮነ ውልቀ ሰባት ከምኡ እውን ናይ ማሕበረሰብ ዓለም ደገፍ ከም ዘድልዮ ንግንዘብ። እዚ ኣብ ቦትኡ እናሃለወ ግን፣ ነቲ ኣብ ኤርትራ ዝመጽእ ለውጢ ንምጽላው ብቐጥታ ክዋሳእ ንዝደሊ ዝኾነ ናይ ወጻኢ ሓይሊ ንነጽግ። ሸውዓተ፣ ለውጢ ንምቅልጣፍ ኣብ መንጎቶም ንምልካዊ ስርዓት ዝቃወምዎ ኤርትራውያን ዝተሓተ ሓባራዊ ፕሮግራም ቃልሲ ኣብ ምንዳፍ ንምትሕብባር፣ መላግቦ ኣብ ውሽጥን ወጻእን ዘሎ ናይ ለውጢ ሓይልታት ኮይንካ ንምውሳእ፣ ኣብ ቅድሚ ማሕበረሰብ ዓለም ተጣበቕቲ ህዝብን ሃገርን እንተላይቶም ስለ ዴሞክራሲ ዝቃለሱ ባእታታት ብምዃን ንምንቅስቓስ፣ ኣብ ኤርትራ ደም ምፍሳስ ዘይብሉ ለውጢ ምምጻእ ዘለዎ ኣገዳስነት ንምጉስጓስን መድረኽ ሃገራዊ ዘተ ምምስራት ኣድላዪ እዩ። ኤርትራ ምስ ኩለን ሃገራት ኣብ ጣልቃ ዘይምትእትታው፣ ከምኡ እውን ኣብ ምትሕግጋዝ ንሓባራዊ ረብሓ ዝተመርኮሰ ጽቡቕ ጉርብትናን ዝምድናን ምምስራት የድልያ። ሸሞንተ፣ ሓባራዊ ምዕባሌ ከምኡ እውን ነባሪ ሰላም ንምቅልጣፍ ኣብ ዞባ ኢጋድ ናብ ዞባዊ ውህደት ዘምርሕ ጥቡቕ ምትሕግጋዝ የድሊ። ትሽዓተ፣ ካብዚ ናይ ኣይሰላም ኣይኩናት ሃለዋት ንምግልጋልን ኣብ መንጎ ኤርትራን ኢትዮጵያን ርጉእ ሰላም ንምስፋንን፣ ኢትዮጵያ ነቲ ብኮሚሽን እጀታ ኤርትራን ኢትዮጵያን ዝተወሰነ ብይን ብዘይ ቅድመ ኩነት ከተተግብሮ፣ ንኹሉ ሕነኣዊ ተጻብኣዊ ተግባራት ብቕልጡፍ ደው ኣቢላ፣ ክልተኣዊ ዝምድና ናብ ንቡር ንምምላስ እጃማ ክትገብር ኣለዋ። ፖለቲካዊ ኣጀንዳ። ነዞም ዝስዕቡ ዕማማት ዘውሕስ ቅጥዒ ምስግጋር ንምውዳድ ምስራሕ። ሓደ፣ ነቶም ክብ ኢሎም ተጠቒሶም ዘለዉ ሓርነታት ዘካትት ንድፊ ቅዋም ምድላው። ክልተ፣ ሕጋጋት ናይ ምጽዳቕ መዝነት ዘለዎ፣ ብህዝቢ ዝተመርጸ፣ በጃ ህዝቢ ኣካይዳ መንግስቲ ዝከታተል ናይ ወከልቲ ኣካል ምቋም። ሰለስተ፣ ብመንገዲ ኣድማሳዊ ምርጫ መንግስቲ ምምራጽ። መሰጋገሪ ስትራቴጂ። ሓደ፣ ከምቲ ብላዕሊ ዝተጠቕሰ፣ ካብ ኩሎም ለውጢ ዝድግፉ ኣካላትን ማሕበራዊ ጉጅለታትን ዝተወከሉ ባእታታት ዝሓቖፈ ሰፊሕ መሰረት ዘለዎ ሃገራዊ ቤት ምኽሪ ድሕነት ንምቋም። ክልተ፣ ነቲ ክብ ኢሉ ዝተጠቕሰ ፖለቲካዊ ኣጀንዳ ንምትግባር ዝሰርሕ ናይ ምስግጋር ምሕደራ ንምምስራት ይሰርሕ። ህጹጻት ዕማማት። ሓደ፣ ምጅማር ምስረታ መድረኽ ሃገራዊ ዘተ፣ መሃዘ። ክልተ፣ ንመድረኽ ሃገራዊ ዘተ ወኪሎም ዝተወሰኑ ዕማማት ዘሳልጡ ውፉያት ግለሰባት ዝዋስኡሉ ጉጅለ ምቋም። ሰለስተ፣ እዚ ብላዕሊ ተጠቒሱ ዘሎ ዕላማ፣ ፖለቲካዊ ኣጀንዳን ስትራቴጂን ከም ዝተሓተ ፕሮግራም ኣብ ኩሎም ደገፍቲ ለውጢ ዝኾኑ ባእታታት እዛ ሃገር ሰፊሕ ተቐባልነት ንኽረክብ ምጉስጓስ። ኣርባዕተ፣ ከም መላግቦን መተኣሳሰርን ናይቶም ኣብ ውሽጥን ወጻእን ለውጢ ዝድግፉን ንለውጢ ዝንቀሳቐሱን ምስራሕ። ሓሙሽተ፣ እዚ ናይ ኤርትራ ናይ ለውጢ ኣጀንዳን ጻዕርን ዞባውን ኣህጉራውን ደገፍ ንኽረክብ ምጽዓር። ዘለና ክብሪ ስኡነትና ኣለዉ ህልዋትና ምድሪ ጭካነ ዓብሊሉ ለውሃት ተቐቢሩ ስድራ ተባቲኾም ኩሉ ናማሪሩ ፍቕሪ ተሳዒሩ ናብራ ተቐይሩ። ንተሓላለሞ ዘለና ክብሪ ስኡነትና ኣለዉ ህልዋትና ምድሪ ጭካነ ዓብሊሉ ለውሃት ተቐቢሩ ስድራ ተባቲኾም ኩሉ ናማሪሩ ፍቕሪ ተሳዒሩ ናብራ ተቐይሩ። ብርሃን ናይ ህይወትና ቀንዴል መራሒትና ፍቕሪ ተሓተና ልግሲ ንዘለና ትዕድመ ወዲ ሰብ ውህብቶን እንከሎ ንተሓላለባ ግዜ ነቃጽሎ። ናበይ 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 ከይዱ ፍቕሪ ናበይ ናበይ ከይዱ ሓልዮት ናበይ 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 ከይዱ ለውሃት ናበይ ናበይ ከይዱ ጥምረት ህላወና ንፍለጥ ባህሪ ትዕድልትና ኣለና እናበልና ዘየለና እኮ ዘየለና። ምህላው ጻዕሪ እዩ ምንባር እውን ሜላ ሽግርን መከራ እናተደጋገፍና ሓደ ካብቲ ሓደ ምዃኑ ኣሜን። እተመስገን ንፍለታ ስኒት ናብ ህይወትና እተመስገን ንፍለታ ግባት ንሕልና ለማት ጽርግያ የልቦን ኣብ ጉዕዞ ናይ ህይወት ትርፎ ተስፋ ሓቦ እንከሎ መኸረት። እዚ ድምፂ መድረኽ ኤርትራውያን እዩ። ምርጫ መሰል ደኣ እምበር ዝትኮብ ዕድል ኣይኮነን። መልእኽቲ ስርዓታት ምስ ገበሉን ፍጹም ምልኪ ምስ መስረቱን ንሃገር ከም ብሕታዊት ንብረቶም ንህዝቢ ከዓ ከም ጊላኦም ብምቑጻር ኣብ ልዕሊ ህዝቢ ሸይሸይ ይብሉ። ኣቐዲሞም ክሓቶምን ክቆጻጸሮምን ንዝኽእል ኣካልን ትካልን ስለ ዘልምስዎ ከዓ ቃሕ ዝበሎም ይገብሩ፣ ይምሕሩ፣ ይቐትሉ። መሰል ይህቡ፣ ይነፍኩ፣ ፍትሒ ይረግጹ፣ ይጉዕጽጹ። መላኺ ሃገርና እውን ልክዕ ኣብቲ ደረጃ እቲ እዩ በጺሑ ዘሎ። መንግስቲ ንኹሉ መሰላት ህዝቢ ቀፊዱ ብምሓዝ ንዜጋታት ከም ድላዮም ከይመሃሩ፣ ከይሰርሑ፣ ከይጌሹ፣ ከይኣትዉ፣ ከይኣምኑ፣ ከየምልኹ፣ ሓሳባቶም ከይገልጹ፣ ከይጽሕፉ፣ ከይእከቡ፣ ከይውደቡ፣ ከይመርጹ፣ ከይምረጹ ከልኪሉ ገላይኡ ገይርዎም ይርከብ። ብሓጺሩ ሃገርን ህዝብን ኣብ ፍጹም ምሕረቱ ኣውዲቑ ኩሉ ዓይነት መሰላት ነፊጉ ብሕሱም ምሕደራ ይገዝእ ኣሎ። ምልካውያን ስርዓታት መሰል ናይ ምሃብን ምኽላእን ሙሉእ ስልጣን ኣለና ስለ ዝብሉ ኸዓ መንግስቲ ኤርትራ ኣብ ዝቐረባ መዓልትታት ንነበርቲ ንኡሳን ዞባታት በሪኽን ጋላ ነፍሕን ሰረጀቓን ኣመሓደርቶም ንኽመርጹ ዕድል ከም ዝሃበን ነበርቲ ዓድታት ጉልዒ፣ ክትመውሊዕ፣ ላምዛን ዓዲ ሓወሻን ኣመሓደርቲ ከባብን ኣካየድቲ ስራሕን ከም ዝመረጹ ብማዕከናት ዜናኡ ነጊሩና። በዚ ኸዓ መንግስቲ ስልጣን ህዝቢ ረጊጹ መሰል ኣፍቃድን ከልካልን ኮይኑ ብሓጺሩ ድላዩ ከም ዝገብርን ብወግዓዊ ሰነዱ ኣረጋጊጹልና። እዚ ተግባር እዚ ኣንጻር ሕጋውን ኣድማሳውን መትከላትን ክውንነትን እዩ። ህዝቢ ዝለዓለ ልኡላዊ ስልጣን ዘለዎ ኣካል እዩ። ህዝቢ ዝመርሕዎን ዘመሓድርዎን ወከልቲ ክመርጽ ማንም ክነፍጎ ዘይብሉን ዘይክእልን መሰል እዩ። እዚ መሰል እዚ ናይ ህዝቢ መሰል እምበር ናይ መንግስቲ መሰል ኣይኮነን። ብኣድማሳዊ ስነ ሞጎት ህዝቢ ንመንግስቲ የምጽኦን ህዝቢ ባዕሉ ብዝሓገጎ ሕጊ ተመሪሑን ተቐይዱን ንኽሓድር ዕድል ይህቦ። መንግስቲ ንህዝቢ ኣመሓደርቱ ክመርጽ ዕድል ክህቦን ክነፍጎን ኣይክእልን እዩ። ምኽንያቱ ህዝቢ እዩ መንግስቲ ዝምስርትን ዘቐውምን። መንግስቲ ብቓልን መንፈስን ህዝቢ ተማእዚዙ ግቡእ ሕጋዊ ኣገልግሎታት ክህብ፣ ትእዛዝ ህዝቢ ምፍጻም ጥራይ እዩ ስርሑ። ህልው ሓቅታት ሃገርና ግን ሰረገላ ቅድሚ ፈረስ ተወዲኑ ምህላዉ እዩ ዘነጽር። ህዝቢ ነባሪ እዩ። መንግስቲ ግን ብፍቓድ ህዝቢ ንውሱን ግዜ ዘመሓድር፣ ኣብ ግዜ ኸኣ ዓቕሙን ብቕዓቱን ተራእዩ ዝቕጽልን ዝእለን ግዝያዊ ፖለቲካዊ ኣሃዱ እዩ። ስለዚ እቲ ግዝያዊ ኣሃዱ ነቲ ነባሪ ህዝቢ መሰልን ዕድልን ክህብን ክነፍግን ኣይክእልን እዩ። ኣይግባእን እውን እዩ። ይኹን እምበር ኩነታት ሃገርና ኣብ ንቡር ስለ ዘየለ በዚ ልዒልናዮ ዘለና ርእስቲ ክንዛረብ ንቕሰብ ኣለና። መንግስቲ ሃገርና ንልዕሊ 23 ዓመታት ሽክና ምሕደራኡ ከይቀየረ ጥራይ ዘይኮነስ ከመሓይሽ ከይፈተነ ሕጋዊ ልጓም ብዘይብሉ ምሕደራ ይኸይድ ከም ዘሎ ብሩህ እዩ። ኣብዚ እዋን እዚ መንግስቲ ኤርትራ ብፍጹም ምልኪ እዩ ዝመሓደር ዘሎ። ብሓጺሩ ከምቲ ጥዕና ሓደ ዓሳ ብርእሱ ዝረጋገጽ፣ ጥዕና ሓደ ስርዓት እውን ኣብ ላዕሊ እዩ ክፍተሽ ዘለዎ። ሕጂ ዴሞክራሲያዊ ስርዓት ንምምሳል ምርጫታት ከባቢ ክካየድ ዕድል ሂበ እንተበለ እውን ኣብ መንብሮ ህዝቢ ዘምጽኦ ዓይነታዊ ለውጢ የለን። ስለዚ ከምቲ ዝመሽመሸ ዓሳ ዘይብላዕ፣ ዝመሽመሸ ስርዓት እውን ክቕየር ጥራይ እዩ ዘለዎ። ስለዚ ኩነታት ህዝቢ ኤርትራ ኣብ ንቡር ክምለስ፣ ህዝቢ ባዕሉ መራሕቱን ኣካየድቱን ክመርጽ ደኣ ኣለዎ እምበር፣ ላዕሊ ኣይትተንክፉ፣ ኣብ ታሕቲ ኸኣ ኣነ ብዘፍቀድኩልኩም መሰል ኢኹም ትነባበሩ ዝዓይነቱ ናይ ምልኪ ምሕደራ ክግለፍ ኣለዎ። ምርጫ ከባብን ዞባን፣ ምርጫ መንግስትን ስርዓትን ዘይገሃስ መሰል ናይ ህዝቢ እዩ። ህዝቢ ዘገልግሎ መንግስቲ ክመርጽ፣ ዘይጠቕሞ መንግስቲ ክቕይርን ክግልፍን ሕጋዊ መሰል ኣለዎ። ህዝቢ ኤርትራ ኸኣ እዚ መሰል እዚ ክውን ንኽገብር እዩ ተቓሊሱ። እንተኾነ በዚ ስልጣን ሒዙ ዘሎ ጉጅለ ስለ ዝተጠልመ፣ ሕጂ እውን ገና ምልኪ ንምብርቋቕን ንምስዓርን ኣብ ሓያል ጥምጥም እዩ ዝርከብ ዘሎ። ስለ ዝኾነ ነዚ ሃገር ናይ ብሕቱ ቀይሩ ህዝቢ ዝረግጽ ዘሎ መላኽን ምሕደራኡን ክንነቕሎ ኣለና። መድረኽ ሃገራዊ ዘተ ቀያሲ ቡሶላ ጉዕዞኡ ኣብ ውሽጢ ኤርትራ ሰሪቱ፣ ካብ ሃገር ወጻኢ ንዘሎ ኤርትራዊ ሓይሊ ኣተሓባቢሩ ንጉዕዞ ምርግጋጽ ራህዋን ምምላስ ክብረትን ክውን ኣብ ምግባር ኣብ ሃገራዊ ዘመተ ይርከብ። ህዝቢ ብምስሉይ ተዋስኦታት ከይተደናገረ፣ ካብ ተቐባል ዕድል ወናኒ መሰልን ክብረትን ክኸውን ክለዓል ከኣ እቲ መድረኽ ሕጂ እዩ። ንተሓላለ እሞ ዘለና ክብሪ፣ ስኡናትና ኣለዉ ህልዋትና ምድሪ፣ ጭካነ ዓብሊሉ ለውሃት ተቐቢሩ፣ ስድራ ኣተዋቲኾም ኩሉ ናማሪሩ፣ ፍቕሪ ተሳዒሩ ናብራ ተቐይሩ። ብርሃን ናይ ህይወትና ቀንዴል መራሒትና፣ ፍቕሪ ተሓተና ልግሲ ንዘለና። ትዕድመ ወዲ ሰብ ውህብቶን እንከሎ፣ ንተሓላለባ ግዜ ነቃጽሎ። ናበይ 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 ከይዱ ፍቕሪ፣ ናበይ ናበይ ከይዱ ሓልዮት፣ ናበይ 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 ከይዱ ለውሃት፣ ናበይ ናበይ ከይዱ ጥምረት። ህላወና ንፍለጥ ባህሪ ትዕድልትና ኣለና እናበልና ዘየለና እኮ ዘየለና። ምህላው ጻዕሪ እዩ ምንባር እውን ብሜላ፣ ሽግርን መከራ እናተደጋገፍና፣ ሓደ ካብቲ ሓደ ምዃኑ ኣሚንና። ተመስገን ንፍለጥካ ስኒት ናብ ህይወትና፣ ተመስገን ንፍለጥካ ዕግበት ንሕልና። ለማን ጽርግያ የልቦን ኣብ ጉዕዞ ናይ ህይወት፣ ትርፎ ተስፋ ሓቦ እንከሎ መቐረት። መዓስ ኮን ይኸውን ሓልዮትና ንካፈል? መዓስ ኮን ይኸውን ዘለና ንማኸር? ከቢድና ኣይኮነን ናብራ ጨኒቕና፣ ከፊኡና ኣይኮነን ምንባር ጸልሚትና። ናብራ ናይዛ ዓለም ተስፋዩ ዘብዕራ፣ ከይተፈላለና ዘለና ሓበራ። ሕውነት ድኣሉ ሰረት ምዕባለና፣ ሓልዮት ምክብባር እትርኢ ንሞራልና፣ ጥምረት ህላወና መትከል ዕላማና፣ ጎደሎ ተለና እናተመላላእና። ናብራ ናይዛ ዓለም ተስፋዩ ዘብዕራ፣ ከይተፈላለና ዘለና ሓበራ። እዚ ድምፂ መድረኽ ኤርትራውያን እዩ። መሰል ብቓልሲ እዩ ዝረጋገጽ፣ ቃልሲ ድማ ምቅላስ እዩ። ሰብ ከም ሰብ ናብዛ ዓለም ካብ ዝመጽእ ጀሚሩ ብፈጣሪ ዝተዋህቦ ትእዛዝ እንተሃልዩ ብረሃጽካ ምንባር እዩ። እዚ ድማ ህይወት ሓጎጽጎጽ ዝመልኣ ምዃና ዘእንፍተልና ሓቂ እዩ። ጉዕዞና ኣብዛ ዓለም ብድሆን መኸተን ዝመልኦ ምዃኑ ዘረጋግጸልና ሓቂ ድማ እዩ። ስለዚ ሰብ ወዲ ሰብ መንነቱን መበቆሉን ዓልየቱን ብዘየገድስ ንህይወት ክገጥማን ክስዕራን እምበር ካልእ ኣማራጺ የብሉን። ብሕጽር ዝበለ ሰብ ማለት ቃልሲ ማለት እዩ። ሰብ ድማ ቃልሲ ጥራይ እዩ ዘውርስ። መድረኽ ከይተሰግረ ዝተረጋገጸ ቃልሲ ድማ የለን። እዚ ሕጂ ገጢሙና ዘሎ ፈታንን በዳህን ኩነታት ድማ ነዚ ሓቂ ብምርዳእ ጥራይ ኢና ክንገጥሞ ዝግባእ። ሰላምን ርግኣትን፣ ዴሞክራስን ፍትሕን፣ መሰልን ሪምን፣ ባህታን ሓጎስን ብፈጣሪ ዝምጠወልካ ነገር ኣይኮነን። ስለዚ ዝደለኻዮ ነገርን ዓለምን ናይ ምፍጣር ሓላፍነት ብቐንዱ ናትካ ጥራይ እዩ። እዚ ሓላፍነት ምዝንጋዕ ድማ ናብቲ እትሓልሞን እትደልዮን ዓለም ካብ ምብጻሕ የብኩረካ። ኣብዛ ዘለናያ ዓለም ዝኾነ መዓልታዊ መነባብሮና ይኹን ዝለዓለ መሰልና ብቓልሲ እዩ ዝረጋገጽ። መሰለይ ክረጋገጽ ኣለዎ ዝበለ ህዝቢ ይኹን ውልቀ ሰብ ንመሰሉ ብቓልሲ ጥራይ እዩ ዘረጋግጾ። ዋሕዚ ቃልሲ ድማ ካብ ወለዶ ናብ ወለዶ እናተሰጋገረ ዝኸይድ ነዊሕ መስርሕ እዩ። ሃገርን ህዝብን ድማ ብዝወሰድዎ ዝሓለፍዎ መድረኽ ቃልሲ እዮም ዝዕቀኑ። ዝለዓለን ዝነወሐን ብዘይ ምሕላል ዝተቓለሱ ኣህዛብ ኣብ ዓለምና እቲ ዝለዓለ ቦታ ሒዞም ንረኽቦም። ከም ትበዋት ዝበልዎ ዝተቓለሰ ይዕወት እዩ። ስለዚ መሰል ብቓልሲ ይረጋገጽ፣ ቃልሲ ድማ ካልእ ትርጉም የብሉን፣ ሓላፍነትካ ፈሊጥካ ምቅላስ እምበር። እዚ ሕጂ ኣብ ምዕቡላት ሃገራት ከም ቅቡል ንወስዶ ዘለና ሰብኣዊ መሰላት ብዙሕ ተኸፊልዎ፣ እልፊ ዝተሓላለኸ መስርሕ ሰጊሩ ዝተነጸረ ጉዳይ እዩ። መሰል ርእሰ ውሳኔ ህዝቢ ኤርትራ በዚ ከቢድ መስርሕ ሓሊፉ ዝመጸ ምዃኑ እውን ኩሉ ዜጋ ዝፈልጦ ሓቂ እዩ። ስለዚ እዚ ናይ ሕጂ ቃልሲ እውን ተመሳሳሊ መስርሕ ክሓልፍ ምዃኑ ክዝንጋዕ ኣይግባእን። ቃልሲ መስርሕ እዩ፣ መስርሕ ድማ መስሓሊ እዩ። መሰል ኣብ ሓደ መድረኽ ጀሚርካ እትውድኦን እተረጋግጾን ጉዳይ ኣይኮነን። መሰል ምርግጋጽ ልኡላውነት ሃገር ኣብ ሓደ ግዜ ተረጋጊጹ ማለት፣ መሰል ህዝቢ ኤርትራን ዜጋን ተረጋጊጹን ተወዲኡን ማለት ግን ኣይኮነን። ካብ ሓደ መድረኽ ናብ ካልእ እናተሰጋገረ፣ ሓደ ወለዶ ናጽነት ሃገር ኣብ ምርግጋጽ ክረባረብ እንከሎ፣ እቲ ሓድሽ ድማ ንዴሞክራስን ምኽባር ሰብኣዊ መሰላትን ይቃለስ። እወ፣ መሰልን ስልጣንን ክልተ ተነጻጸርቲ፣ ነጻጺልካ ክረኣዩ ዘይኽእሉ ኣምራት እዮም። ስልጣን ደረት ምስ ዘይህልዎ መሰል ይጎድልን ይገሃስን፣ ስልጣን ደረት ምስ ዝህልዎ ድማ መሰል ይዓኩኽን ይሃጥርን። ዝኾነ ቃልሲ እምበኣር፣ ስልጣን ክዕብልል መሰል ድማ ኣይፋል ክብልን ዝግበር ምርብራብ እዩ። ብቐንዱ ህዝቢ ይኹን ውልቀ ሰብ ዘካይዶ ቃልሲ ምምጥጣን ስልጣንን መሰልን ንምርግጋጽ እዩ። ስለዚ እዚ ሕጂ ዝካየድ ዘሎ ቃልሲ እምበኣር፣ ዝተዋህበ ስያመ ይወሃቦ ብዘየገድስ፣ ስልጣን ካብቲ ብሒትዎ ዘሎ ብምምንዛዕ መሰል ህዝብን ዜጋታትን ምርግጋጽ እዩ። እዚ ሓቂ ድማ፣ እዚ ኣብ ስልጣን ዘሎ ጉጅለ ይኹን ጽባሕ ብዝኾነ መስርሕ ናብ ስልጣን ዝኹየጥ ጉጅለ ፈትዩ ረድዩ ክቕበሎ ዘለዎ እዩ። እምበኣር እዚ ናይ ሕጂ ቃልሲ ነዚ ብውልቂ ተባሒቱ ዘሎ ስልጣን ናብ ወናኒኡ ዝኾነ ህዝቢ ኤርትራ ብምምላስ፣ ደረት ኣልቦነት ብምእላይ፣ ግቡእ ምምሕዳራዊ ስልጣን ንምትእትታው እዩ። እቲ ምንታይሲ፣ ሕመረት ቃልስና ኤርትራ ናብ ዴሞክራስያዊትን ሰብኣዊ መሰላትን ክብርን ዜጋታታ እተኽብር ሃገር ንምቕያራን እዩ። እዚ ድማ ብቓልሲ ጥራይ ዝረጋገጽ ምዃኑ ዘንጊዕና ኣይንፈልጥን። እዚ መድረኽ ዝጠልቦ ሓላፍነት ካብ ምውሳድ ድማ ድሕር ኣይክንብልን ኢና። ምኽንያቱ፣ ናይ ህዝቢ መሰል ረጊጹ ዝሰረረ ስርዓት ስለ ዘየለ፣ እዚ ኣብ ኤርትራ ዘሎ ስርዓት ብህዝባዊ ማዕበል ክቕየር ምዃኑ፣ እዚ ሕጂ ዘሎ ቃልሲ ኸኣ መድረኹ ሓልዩ ክዕወት ምዃኑ ክቱር እምነት ስለ ዘለና። እምነት ድማ ኣብ ኩሉ ዘብጽሕ ነገር ስለ ዝኾነ። ካብ ንግሆ ምሸት ኢለ ክጽዕር እየ ስለኺ፣ ዋላ ማዕዶ ሰጊረ ዝነብር ምእንታኺ፣ ብጋህዲ ይኹን ሕልመይ ዘስተንትኖ ብኣኺ። ኣይትጨነቒ ኣሚነይ ከኣልየ ንኹሉ ንሕተቕኒትኪ። ዘይወግሕ ተመሰለ ዘይወግሕ ለይቲ የለን፣ ብተስፋ ክጽበ ሕልናይ ዓረበን፣ ንራህዋኺ ዝጎይ ኣእጋረይ ኣይረብረበን። ጸበባይ መልኮንን ጽንዓት መከራይ ስዕሮንን እምነት ክቡር መንነት። ሕማቕ ዘበን እኩይ ስርዓት ዘመንጨዎ ከቢድ ምፍልላይ ዓግተንን ኣይእግደንን ፈጺሙ ንዓኺ ካብ ምሕላይ። ሕማቕ ዘበን እኩይ ስርዓት ዘመንጨዎ ከቢድ ምፍልላይ ኣይትስነፊ ክሳብ ዳግም እንራኸብ ስድራ ቤት ኣመላይ። መከራኺ እንተበዝሐ እንተነውሐ ኣየናይ ለይትና ኣሎ ድሞ ዘይወግሐ ዘይሰዓር ጸላኢ የለን ተበድሀ። ብጽንዓት ዝመከተ የልቦን ዘይተዓወተ፣ ቅንኣት ከይትፍትሕዮ ኣጽኒዕኪ እሰርዮ። ብጽንዓት ዝመከተ የልቦን ዘይተዓወተ፣ ቅንኣት ከይትፍትሕዮ ኣጽኒዕኪ እሰርዮ። ስምዒት የለን። ብተስፋ ክጽበይ ሕልናይ ዓረበን፣ ንራዋኺ ዝጎይ እጋረይ ኣይረብረበን። ጸበባይ መልኮንን ጽንዓት መከራይ ስዕሮንን እምነት ክቡር መንነት። ሕማቕ ዘበን እኩይ ስርዓት ዘመንጨዎ ከቢድ ምፍልላይ ኣይዓግተንን ኣይእግደንን ፈጺሙ ንዓኺ ካብ ምሕላይ። ሕማቕ ዘበን እኩይ ስርዓት ዘመንጨዎ ከቢድ ምፍልላይ ኣይትስነፊ ክሳብ ዳግም እንራኸብ ስድራ ቤት ኣብ ምእላይ። መከራኺ እንተበዝሐ እንተነውሐ ኣየናይ ለይትን ኣሎ ድሞ ዘይወግሐ ዘይሰዓር ጸላኢ የለን እተበድሀ። ብጽንዓት ዝመከተ የልቦን ዘይተዓወተ፣ ቅንኣት ከይትፍትሕዮ ኣጽኒዕኪ እሰርዮ። ብጽንዓት ዝመከተ የልቦን ዘይተዓወተ፣ ቅንኣት ከይትፍትሕዮ ኣጽኒዕኪ እሰርዮ። ስላላላላይ፣ ስላላላላይ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ዝሕቱል ፊናንሳዊ ምሕደራ ስርዓት ህግደፍ ኣብ ውሽጢ ሃገር ንዝርከብ ህዝብና ኣብ ከቢድ ማላዊ ቅልውላው ንኽሽመም መሰረታዊ ጠንቂ ኮይኑ ምህላው ምንጭታት ድምፂ መድረኽ ካብ ውሽጢ ሃገር ኣቃሊዖም። ምንጭታትና ኣብ ሓበሬታኦም ኣብ ሰራዊት ዝርከቡ ዜጋታትና ክሳብ ናይ 3 ወርሒ ደሞዞም ዛጊት ከም ዘይተኸፍሉ፣ ከም ሳዕቤኑ ድማ ሓያል ነድርን ቁሉዕ ተቃውሞታትን ይብርኽ ምህላው ብምምልካት፣ ዝበዝሑ ኣባላት ብዘይ ፍቓድ ሓለፍቶም ኣሃዱታቶም ጠጠንጢኖም ናብ ስድሮም ይመጹ ከም ዘለዉ ኣገንዚቦም። ኣባላት ሰራዊት ንምንታይ ንኽንድዚ ዝኣክል ግዜ ደሞዞም ከም ዝተኸልኡ ብቐጥታ ንሓለፍቶም ኣብ ዝሓትሉ ዝወሃቦም መልሲ ንጹር ከም ዘይኮነ፣ ካብ ሓያሎ ምስ ፊናንሳዊ ጽላት እቲ ስርዓት ቅርበት ዘለዎም ወገናት ይዝረብ ከም ዘሎ ግና፣ እቲ ጠንቂ ርኡይ ሕጽረት ሃገራዊ ባጤራ ናቕፋ ከም ዝኾነ ክርዳእ ተኻኢሉ ኣሎ። ንቁልፊ ትካላት ስርዓት ህግደፍን ዶባትን ዝሕልዋ ናይ ዘለዋ ኣሃዱታት ኣባላት እውን ሓንቲ ወርሒ ብዘይ ደሞዝ እናተሳገሩ ዕማሞም የካይዱ ከም ዘለዉ ወሲኾም ዘተሓሳሰቡ ምንጭታትና፣ በዚ ጉዳይ እዚ ኣብ ውሽጢ ሰራዊት ፍኸም ዝብል ዘሎ ዘይዕጉብነት ኣብ ዝሓጸረ እዋን ከይነተጎ ከም ዘይተርፍ ይእምቱ ኣለዉ። ብልጡቕ ምሕደራ ስርዓት ህግደፍን ፊናንሳዊ ትካላቱን ልዕሊ ካልእ እዋን እምንቶኡ ኣጉዲሉ ዝርከብ ህዝቢ ብሓፈሻ፣ ነጋዶን ወነንቲ ናይ ብሕቲ ትካላትን ድማ ብፍላይ፣ ገንዘባዊ ትሕዝኦም ናብ ንብረት እናቐየሩ ኣብ ገዝኦም ከቐምጡ ይረኣዩ ከም ዘለዉ ወሲኾም ዝጠቐሱ ምንጭታት ድምፂ መድረኽ፣ ህዝቢ ኣብ ባንክታት እቲ ስርዓት ገንዘቡ ካብ ምቕማጥ ብምሕያቡ ንስእነት ባጤራ ናቕፋ ነዳዲ ወሲኹሉ ምህላው ኣተሓሳሲቦም። ህዝቢ ካብ ናይ ሕሳብ ባንክታቱ ልዕሊ 10,000 ናቕፋ ከየውፅእ ተኸልኪሉ ምህላው ስርዓት ኣስመራ ብዋሕዲ ሃገራዊ ባጤራ ተሰኒፉ ከም ዘሎ ዘመስክር ከም ዝኾነ እዮም ናይ ቀረባ ተዓዘብቲ ክሕብሩ ጸኒሖም። ብኻልእ ወገን እውን ስርዓት ህግደፍ ነቲ ኣብ ውሽጢ ሃገር ከም ዘይፍቀድን ኣብኡ ክነጥፍ ዝጸንሐ ዜጋ ድማ ከቢድ ስጉምቲ ከም ዝውሰደሉን ክምድረሉ ዝጸንሐ ምሽራፍ ናይ ወጻኢ ባጤራታት ብመንገዲ ጸሊም ዕዳጋ ኣብዚ እዋን እዚ ባዕሉ ብዝዓሰቦም ዜጋታት ብጋህዲ ይሰርሓሉ ከም ዘሎ ተፈሊጡ። ብፍላይ መጠን ሸርፊ ዶላር ኣሜሪካ ኣዝዩ ዛይዱ ንሓንቲ ዶላር ኣሜሪካ ልዕሊ 53 ናቕፋ ትሽረፍ ምህላዋ ዘመልከቱ ምንጭታትና፣ ስርዓት ህግደፍ ኣብ ውሽጢ ሃገርን ዞባናን ተሓባበርቲ እናመልመለ ከም ሓዋላ ንዝኣመሰሉ ንጥፈታት ባዕሉ ተተሓሒዝዎም ከም ዘሎ ኣጋሊጾም። እቲ ስርዓት ኣብ ከም ሰሜን ሱዳን፣ ደቡብ ሱዳን፣ ኡጋንዳ፣ ኣንጎላን ካልኦት ሃገራትን ልዑል ቁጽሪ ሓዋሎ ኣዋፊሩ ይነጥፍ ከም ዘሎ፣ ነቲ ኣብዘን ሃገራትን ሃገራት ምዕቡል ዓለምን ካብ ዝነብሩ ኤርትራውያን ናብ ውሽጢ ሃገር ናብ ዝርከቡ መቕርቦም ዝለኣኽ ገንዘብ ድማ ብመንገዲ'ቶም ዝመልመሎም ዕሱባት ኣቢሉ ከውፍር ልዕሊ ካልእ እዋን ኣበርቲዑ ይሰርሕ ከም ዘሎ እዩ ክዝረብ ጸኒሑ። ምስዚ ኣብ ዝቃረብ ዜና፣ ዋጋታት ሃለኽቲ ነገራትን ጥሪትን ሰማይ ዓሪጉ ብምህላዉ፣ ነቲ ሰሪሑን ረሃጹ ኣፍሲሱን መሃይኡ ዝኽላእ ዘሎ ህዝብን ሰራዊትን ሃይማኖታዊ በዓላቱ ብንኡስ ሩፍታ እኳ ከየጽንብሎ የጻግም ምህላዉ ምንጭታትና ኣገንዚቦም። ብፍላይ ዋጋታት ጤለ በጊዕ ካብ 5 ክሳብ 9000፣ ዋጋ ደርሁ ድማ ክሳብ 650 ናቕፋ በጺሑ ብምህላዉ፣ ነቲ ሃይማኖታዊ በዓላቱ ሕሩድ ከይበተኸን ደም ከየንቀዐን ልቡ ዘይመልኣሉ ህዝብና ልማዱ ዘስእን ከም ዝኾነ ዘተሓሳሰቡ ወገናት፣ እዚ ተርእዮ እዚ ነቲ ኣብ ልዕሊ ስርዓት ኣስመራ ዘለዎ ጽልኢ ዘግድድ ዘሎ ህዝብና ተወሳኺ ድፍኢት ዝፈጥር ከም ዝኸውን ይእምቱ ኣለዉ። ፖሊስ ኤርትራ ጸጥታዊ ምርግጋእ ከስፍን ናብ ዘይኽእል ውሱን ትካል ተቐይሩ ከም ዘሎ ምንጭታት ድምጺ መድረኽ ነቲ ካብ ህዝቢ ዝሕየል ዘሎ ምዕዝምዛማት ምርኩስ ብምግባር ኣቃሊሖም። እቲ ናብ ሕሉፍ መጋበርያ ስርዓት ህግደፍ ተቐይሩ ዘሎ ጸጥታዊ ጽላት ንድሕነት ህዝብን ዘቤታዊ ርግኣትን ምስራሕ ካብ ዝገድፎ ነዊሕ ዓመታት ኣቑጺሩ ከም ዘሎ ዘመልከቱ ምንጭታትና፣ ቀዳማይ ዕላምኡ ንቐጻልነት እቲ ስርዓት ኣብ ዘህጥሩ መዳያት ተሓጺሩ ምህላዉ ተሓሳሲቦም። ሓለፍቲ መደበራት ፖሊስ ኣበየ ከባቢታትን ኣብያተ ትምህርትን እናዞሩ ኣብ ዘካየድዎ ዘለዉ ኣኼባታት፣ ካብ ህዝቢ ብሓፈሻ፣ ካብ ተምሃሮ ድማ ብፍላይ ከበድቲ ብድሆታት ይገጥሞም ምህላዉ ወሲኾም ዝጠቐሱ ምንጭታትና፣ ዝበዝሑ ኣኼባታት ምፍርራሃት ብዝበዝሖም መደረታት እቶም ሓለፍቲ ከም ዝዕጸዉ ኣገንዚቦም። ኣባላት ፖሊስን ጸጥታን ንባዕሎም ኣብ ከቢድ ብልሽውና ተሸሚሞም ብምህላዎም፣ ኣብ ልዕሌኻ ገበን ተፈጺሙ ናብ መደበር ፖሊስ ኬድካ ፍታሕ ክንሰኣልካ ዘሎ ዕድል እቲ ዝተሓተ ኮይኑ ምህላዉ እዮም ናይ ቀረባ ተዓዘብቲ ዘተሓሳስቡ። ኣብ ሰፊሕ ከባቢታት ሃገር ሰፊኑ ብዘሎ ከቢድ ማሕበራዊ ሕሰም፣ ስርቅን መቕተልቲ ዝተሓወሶ ዝረፋን እናሳዕረረ ይኸይድ ምህላዉ ዝፍለጥ ኮይኑ፣ ፖሊስን ኣባላት ጸጥታን ስርዓት ህግደፍ ነዚ ከም ዘይቅጽ ሓላፍነቶምን ተልእኾኦምን ወሲዶም ንምግትኡ ዘካየድዎ ዕቱብ ስራሕ ከም ዘየለ እዩ ዝንገር። ስርዓት ህግደፍ ህዝቢ ብሕሰም ተዳፊኡ ኣብ ነንሕድሕዱ ክባላዕ እሞ ዓበይቲ ሃገራዊ ሕቶታትን ዛዕባታትን ከየልዕል ብምባል ገበናትን ዓመጻትን ቅልጡፍ ፍታሕ ንኸይርከቦም ልዕሊ ካልእ እዋን ይጽዕት ምህላዉ ይፍለጥ። ኣብ መላእ ሃገር ዝርከብ ኣማኒ ክርስትና ህዝብና ዝወርሐን ናይ ጾምን ጸሎትን መዓልትታት ነቲ ኣብ ልዕሊ ስርዓት ህግደፍ ኣበሪኽዎ ዘሎ ጽልእን ራሕቕን ዘመስክራ ምንባረን ተገሊጹ። ምንጭታት ድምጺ መድረኽ ነዚ ሎሚ 10 ሚያዝያ 2015 ዝኽየድ ዘሎ ተዝካር ዓርቢ ስቕለት ኣመልኪቶም ኣብ ዘመሓላለፍዎ ሓበሬታ፣ ህዝቢ ኣብ ልዕሊ እቲ ስርዓት ዘለዎ ዘይምትእምማን በቲ ናብ ፈጣሪኡ ዘብጽሖ ዘሎ ናይ ረድኤት ግሁድ ጻውዒትን ምህለላን የንጸባርቖ ምህላዉ ኣረዲኦም። ስርዓት ህግደፍ ኣብ ልዕሊ ህዝብና ዘውርዶ ዘሎ ኣደራዕ ነዊሑን ቀይዱ በቲኹን ምህላዉ ዝፍለጥ ኮይኑ፣ ህዝቢ ንተቓውሞኡን ዘይዕጉብነቱን ካብ ወፍርታት እቲ ስርዓት ነብሱ ብምእላይን ደገፉ ብምቑጣብን ክውን ይገብር ምህላዉ ይፍለጥ። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም ብልቢ እንዳመስገና፣ ናይ ሎሚ ዓርቢ 10 ሚያዝያ መደብና ኣብዚ ደምዲምና ኣለና። ደጊምና ርሑስ ቅነ በዓል ፋሲካ ክኾነልና ንምነ። ኣብ ዝመጽእ ምስ ካልእ ትሕዝቶ ክሳብ እንምለሰኩም ከኣ ሰላም ቅነ።